እቲ ፊልም ክጅምር ሳምሶም ንወዱ ራያን ብዛዕባ ዝሓለፈ ታሪኹ ይነግሮ። ኣብ ኣፍሪቃ ሕዛት ከሎ እንታይ ከም ዝገበረ ክነግሮ ከሎ ሳምሶን ብሓይሊ ምግዓር ስለ ዝኽእል ብዙሓት እንስሳታት ይፈርሕዎ ከም ዝነበሩ ይነግሮ። ወዱ ድማ ንዝበሎ ተኸቲሉ ብሓይሊ ንምግዓር ኣብ ዝፈተነሉ እቲ ዘውፅኦ ድምፂ ይትረፍ ከሰንብድ ረባሽ ነበረ። ሳምሶን ምስ ወዱ ኣብ ኒውዮርክ ኣብ ዝርከብ ውሽጢ ዝርከቡ ኮይኖም በብመዓልቱ ብሰባት ይውፅሑ ነበሩ። ራያን ከም ኣቡኡ ዘፍርሕ ድምፂ ብዘይምህላው የተሓሳስቦ ነበረ። ኣቡኡ ድማ ወዱ ክጭናቕ ምስ ረኣየ እዚ ነገር ከተሓሳስቦ ከም ዘይብሉን ምስ ዓበየ ድማ ከም ዝኽእሎ ገለጸሉ። ብዙሕ ከይጸንሑ ቤኒ ዝተባሃለት ዓርክ ሳምሶን መጸት። ኣብቲ ቦታ ንእሽተይ ድሕሪ ምዕላሎም ድማ መስዩ ነናቦትኦም ይኸዱ። ኣብቲ ግዜቲ እቶም እንስሳታት ናይ ባዕሎም ፕሮግራም ስለ ዝነበሮም ሳምሶም ንወዱ ብቲ ውድድር ንኽሪኦ ይሓቶ። ራያን ግን ነቲ ውድድር ክዕዘቦ ከም ዘይደልን ኣብ ዝገረብ ከም ዝጸንሕ ይነግሮ። ኣብቲ መወዳደሪ ቦታ ድማ ሳምሶን ምስ ዘራፍን ክልተ ዘይፈልጦምን ነበረ። እቲ ሓደ ሚኬል ዝተባሃለ እንስሳ በህባይ ብናይ ገጹ ምስሊ ይጽረፍ ነበረ። ናይ ሳምሶም ኣባላት ውድድሮም ብስዕረት ይዛዘምዎ። እዚ ከምዚ ኢሉ ከሎ ብደገ ዝነበረ ራያን ብዓውታ ክጭድር ብምኽኣሉ እቶም እንስሳታት ድምፁ ረቢሽዎም ኣብ ሓደጋ ወደቑ። ራያን ሃንደበት ናብቲ ብኡ ዝበሎ ቦታ ምስ ኣተወ ኣቡኡ ሓሪቑ ንምንታይ ነቶም እንስሳታት ኣብ ሓደጋ ከም ዘእተዎምን እንዳተነገሮ ዝርብሽ ድምፂ ከም ዘለዎ ንምንታይ ከምኡ ከም ዝገበረ ይነግሮ። ስለ ዘይመለሰሉ ተጸራሪፎም ራያን ኣቡኡ ገዲፉ ናብ ካልእ ቦታ ክኸይድ ይጅምር። ኣብ መንገዲ እንዳኸዱ ከሎ ድማ ኣብ ዝተሓፀረ ቦታ ኮንቴነር ረኣየ። እቲ ኮንቴነር ድማ ክፉት ብምንባሩ ካብ ናይ ምሸት ቁሪ ይሓይሽ ብምባል ንውሽጢ ኣተወ። ሳምሶን ከዓ ብሓዘን ንወዱ ይደልዮ ነበረ። ኣብቲ ኩሉ ግዜ ዝቕመጡ ቦታ ምስ ረኣየ እውን ራያን ኣይነበረን። በስ ድማ ወዱ ናብ ካልእ ቦታ ከም ዝኸደ ተረድአ። ድሕሪዚ እቲ ራያን ዝነበሩ ኮንቴነር ድማ ኣብ ልዕሊ ባቡር ስለ ዝነበረ እታ ባቡር መንገዳ ጀመረት። ራያን ድማ ብዓውታ ሓገዝ ክፅውዕ ዋላ እንተፈተነ ግን ክሰምዖ ዝኸኣለ ወልሓደ ኣይነበረን። ኣብ ቀረብኡ ግን ሳምሶም ኣቡኡ ስለ ዝነበረ ናይ ወደይ ድምፂ ክኸውን ይኽእል ብምባል ናብታ ባቡር ኣምርሐ። ከም ዝሓሰቦ ኮይኑሉ ድማ ንወዱ ኣብቲ ኮንቴነር ይሪኦ። ናብኡ ቀሪቡ ክሕግዞ ግን ከቢድ ብምንባሩ እታ ባቡር ቀልጢፋ ኸደት። ሳምሶም ድማ ግዜ ከየድፈአ ንመሓዙቱ ብምጽዋዕ ክተሓባበርዎ ይሓቶም። በዚ ከዓ መሓዙኡ ቤኒ ናብ ሓደ ኣሚር ዝተባሃለ ርግቢት ከይዳ እታ ባቡር ናበይ ከም ትኸይድ ደላ ክሪኣ ነገረቶ። እቲ ርግቢት ከዓ ነታ ባቡር ተኸቲሉ ኣበይ ከም ዘዕረፈት ይነግሮም። ብተወሳኺ እቲ ራያን ዝነበሮ ኮንቴነር ንብረት ሒዙ ስለ ዝነበረ ብመርከብ ተጻዒኑ ናብ ካልእ ሃገር ክኸይድ ከም ዝኽእል ይነግሮም። ሳምሶምን የዕርክቱን ድማ ነዚ ምስ ሰምዑ ራያን ናብ ዝኸዶ ንምኻድ ምድልዋቶም ይጅምሩ። ብድሕሪዚ ኣብ ሓንቲ ናይ ጎሓፍ መኪና ምስ ኣተዉ ካብቲ ተሓይዞምሉ ዝነበሩ ናይ እንስሳት ቦታ ይሃድሙ። ኣብታ መኪና ከለዉ ቤኒ መሓዛ ሳምሶም ሃንደበት ሃለዋታ ጥፊኣ ወደቐት። በዚ ከዓ እቲ መኪና ገዲፍዋ ይኸይድ። ጸኒሖም ግን ሳምሶም ካልኦትን ከም ዝወደቐት ተረድኡ። እንተኾነ ግን ኣማራት ስለ ዘይነበሮም ብዘይ በኣኣ መንገዶም ቀጸሉ። ድሕሪ ዝተወሰነ ሳምሶን የዕርክቱም ናብ ከተማ ክኣትዉ ምስ ጀመሩ ብኣድናቆት እንዳተዓዘቡ ናይ ባዕሎም ስእልታት ረኣዩ። ድሕሪ ዝተወሰነ እታ መኪና ጠጠው ስለ ዝበለት ገለ ነገር ዝፍጠር መሲልዎም ወሪዶም ብእግሮም ክጓዓዙ ጀመሩ። ኣብቲ ከተማ ውሽጢ ንውሽጢ እንዳኸዱ ከለዉ ድማ ብዙሓት ኣኻልብ ንዕኦም ከፈራርሕዎም ምስ ጀመሩ። ሳምሶን ግን ሸለል ኢልዎም ናብ ሓደ ቱቦ ውሽጢ ይኣቱ። እቶም የዕርክቱ ድማ ንምንታይ ኻ ነቶም ኣኻልብ ዘይተባኣስካዮም ፈሪሕካ ዲኻ ኢሎም ምስ ሓተትዎ። ሳምሶን ድማ ኣብቲ ግዜቲ ምስ ተራኽላባት ናይ ምበኣስ ግዜ ከም ዘይብሉን ዘምጽኦ ዕላማ ንወዲ ራያን ንምድላይ ከም ዝኾነ ይነግሮም። በቲ ቢንቶ እንዳኸዱ ከለዉ ክልተ ሓራግፅ ናብኦም ብምምጻእ መንገዲ ይሕብርዎም። ምስ ወግሐ ድማ ናብቲ ዝሓሰብዎ ቦታ ኣምርሑ። መርከብ ናብ ዝጓዓዘሉ ቦታ ምስ በጽሑ ራያን ብመርከብ ተጻዒኑ ንምኻድ ዝተወሰነ ሰዓታት ጥራሕ ተሪፍዎ ዝነበረ። ነዚ ዝተዓሰበ ሳምሶን ሰንቢዱ ካብቲ ዝነበሮ ቦታ ንታሕቲ ክነጥር ክብል በቲ ተመንን በቲ ዘራፍን ክድሕን ከኣለ። ኩሎም የዕርክቱ ድማ እንታይ ክገብሩ ከም ዘለዎም ስለ ዘይፈለጡ ድንግርግር ኢልዎም ነበረ። እታ ዝነበረዋ ንእሽተይ መርከብ ድማ ሃንደበት ተሲኣ ምኻድ ጀመረት።
ሳምሶን ድማ ሰንቢዱ ምስ ከዓረ እቲ ካፒተን ብድምፂ ፈሪሑ ነጢሩ ናብቲ ማይ ኣተወ። እታ ንእሽተይ መርከብ ባዕላ እንዳኸደት ምስ ዓባይ መርከብ ክትጋጩ ክትብል እቲ ተመነን ኣንበሳን ብዝተኸኣሎም ዓቕሚ ከትርፍዋ ክኣሉ። ድሕሪዚ እቶም የዕሩኽ ኣብ ማእከል ውቅያኖስ ከለዉ እንታይ ከም ዝገብሩ ይጠፍኦም። ብምንታይ ከም ዝኸዱ ብዘይምፍላጦም ድማ ፈሪሖም ነበሩ። እንተኾነ ግን ኣብቲ ከተማ ወዲቑ ዝነበረ ቢልዓርኮም ምስ ብዙሓት ኣዕዋፍ ይመጽእ። በዚ ድማ እተን ኣዕዋፍ ኣብ ላዕሊ ኮይነን ነታ ራየን ዝነበራ መርከብ እናረኣያ ኣንፈት ይሕብርኦም ነበራ። ሳምሶን ድማ ነታ መርከብ ብምዝዋር ናብ ዝተባሃሉ ኣንፈት ኣምርሐ። ብኸምዚ ድማ ነቲ ዘፍርሕ ኣትላንቲክ ውቅያኖስ ብድፍረት ሓለፍዎ። ድሕሪ ብዙሕ መዓልታት ድማ ናብ ሓደ ደሴት በጽሑ። ሳምሶን ከዓ ብዙሓት እንስሳታት ናብዚ ቦታ ከም ዝድርበዩን ወዱ ራየን ድማ ኣብዚ ክህሉ ከም ዝኽእል ይነግሮም። እዚ ከምዚ ኢሉ ከሎ ራየን ካብቲ ተዓፂዎ ዝነበረ ኮንቴነር ሃዲሙ ናብቲ ጫካ ኣተወ። ኣብቲ ግዜቲ ሳምሶን ይከታተሎ ስለዝነበረ ደድሕሪኡ ክስዕብ ጀመረ። እንተኾነ ግን እቲ ጫካ ዕሙር ኣግራብ ስለዝነበሮ ድሕሪ ዝተወሰነ ንወዲ ይስእኖ። ኩሎም የዕሩኽቱ ናብ ሳምሶን ዝነበሮ ቦታ ምስ መፁ ሳምሶን ንወዱ ከም ንመወዳእታ ግዜ ዝሰኣኖ ዓይነት ስምዒት ተሰሚዕዎ ነበረ። ነዚ ዝተዓዘበት ቤኒ ናብኡ ቀሪባ ንኽረጋጋእ ድሕሪ ምንጋራ ንኽእለቱ ክጥቀመሉን እንስሳት ክእክብን ኣዘዘቶ። እንተኾነ ግን ሳምሶን ምኽራ ከይሰምዐ ካብቶም የዕሩኽቱ ዝነበሩሉ ኣንፈት ኣንጻር ክጎይ ጀመረ። ንሶም ግን ደድሕሪኡ እንዳሰዓቡ ኣብ መወዳእታ ምስ ረኸብዎ ካብ ድሕሪ ሕጂ ኣብቲ ጫካ ውሽጢ ንዕኦም ክሕልው ስለዘይክእል ናብ ዝነበርዎ ጀልባ ክምለሱ ይነግሮም። ቀፂሉ ናብቲ ጫካ ብምምራሕ ወዱ ንምድላይ ምስ ጀመረ እቶም ዝተረፉ የዕሩኽቱ ድማ ናብቲ ዝነበርዎ ጀልባ ተመለሱ። ኣብ መንገዶም እንዳኸዱ ከለዉ ኩሎም ሓሪቆም በብናይ ባዕሎም መንገዲ ንራያን ምድላይ ጀመሩ። እንተኾነ ግን ብዝተፈላለዩ ዘይፈልጥዎም እንስሳታት ጉድኣት ክበጽሖም ጀመረ። ካብኣቶም እቲ ሓደ ሚኬል በብዑር በረኻ ብዙሕ ጉድኣት በፂሕዎ ናብ ክትኮስ ዝቐረበ እሳተ ጎመራ ሒዞም መኸዱ። ኣብቲ ቦታ ሓደ በዓቲ ነበረ። ኣብቲ ውሽጢ ድማ ብዙሓት ብዕራይ በረኻን መራሒኦም ካዛርን ነበሩ። እቶም እንስሳታት ንሚኬል ድሕሪ መሓዞም ናብ መራሒኦም ወሰድዎ። እዚ ከምዚ ኢሉ ከሎ ሳምሶን ንወዱ ኣብ ምድላይ ነበረ። በዚ ድማ ዝተፈላለዩ ሕብርታት ዘለዎም ኣትክልቲ ኣብ ዝቐርቦም ዝነበረ ሕብሮም ይጠፍእ። ዓርኩብ ኢሉ ከም ዝበሎ ክእለቱ ክጥቀመሉ ከም ዘለዎ ብምሕሳብ ነቶም ሕብርታት ጥራሕ ዘለዎም ኣትክልቲ ክከታተል ጀመረ። ራየን ድማ በቲ ሰምዖ ዝነበረ ድምፂ ተረቢሹ ናብ ሓደ ገረብ ሓኺሩ ንምሕዋእ ፈተነ። ኣብቲ ጫፍ ግን ክልተ ኣዕዋፍ ብምንባረን ራየን ኣብቲ ገረብ ከም ዝደይበ ፈሊጦም ብቕልጡፍ ናብቲ ንጉስ ካዛር ብምኻድ እንታይ ከም ዝረኸቡ ንምንጋር ይፍትኑ። ካዛር ድማ ንሚኬል እዚ ባምቡላ ንብዙሕ ዓመት የምልኽዎ ከም ዝነበሩን ካዛር ነቲ እንስሳ ምምላኽ ዝጀመሮ ሓደ መዓልቲ ንዕኡ ዝመስል ባምቡላ ካብ ሰማይ ወሪዱ ብሰለስተ ናብስ ጉድኣት ክበጽሖ ካብ ዝነበሮ እቶም ኣናብስ ግን ነቲ ባምቡላ ሪኦም ብፍርሒ ገዲፎሞ ከም ዝሃደሙ ንሚኬል ይገልጸሉ። ነዚ ስዒቡ ኣብ መናፈሪሑ ዝነበረ ሚኬል እቶም እንስሳታት ንዕኡ ከም ዘምልኹ ተረዲኡ ብብዙሕ ነገር ክተሓባበሩኒ ይኽእሉ እዮም ኢሉ ሓሰበ። ኣብ መንጎ ድማ እቶም ክልተ ንስረይ ኣዕዋፍ ናብኡ መጺኦም ንራያን ኣንበሳ ኣብ ሓደ ቦታ ከም ዝረኣይዎ ንካዛር ይነግርዎ። ሚኬል ድማ ናይ ራየን ስም ምስ ሰምዐ ዝተረኸቡ ኣናብስ ናብቲ በዓቲ ሒዞሞም ንኽመጹ ትእዛዝ ኣመሓላለፈ። በዚ ድማ እቲ ንጉስ ዝነበረ ብዕራይ ካዛር ንሚኬል ኣምላኽና ተመሊስና እንዳበለ ይምጉሶ። እቶም ኣዕዋፍ ድማ ናብቲ ጫካ ተመሊሶም ንራየን ናብቲ በዓቲ ንምውሳድ ይፍትኑ። ካብቲ ዝነበሮ ገረብ ወላ እንተውደቕዎን ጉድኣት ከብጽሕሉን ተፈተኑ። ራየል ግን ነብሱ ክከላኸላ የጸገሞን። ኣብ መወዳእታ ግን ስለ ዝሓየልዎ ምስ ጨደረ ሳምሶን ናይ ወዲ ድምፂ ሰሚዑ ናብኡ ምርሐ። በዚ ድማ ናብቲ ድምፂ ዝሰማዓሉ ቦታ ቀልጢፉ በፂሑ ንወዱ ካብ ሓደጋ ተኸላኸለሉ። እንተኾነ ግን ክልቲኦም ኣናብስ በቶም ኣብቲ ጫካ ዝነበሩ ኣብዑር በረኻ ክጉያዩ ጀመሩ። ካብኦም ንምህዳም ዘከኣሎም ድሕሪ ምጉያዮም ኣብ ሓደ ቦታ ብምሕባእ ሳምሶን ንወዱ ቆልዓ ኣብ ዝነበረሉ ግዜ እንታይ ከም ዘጋጠሞ ይነግሮ። በዚ ድማ ሳምሶን እነሱ ከም ዝነገሮ ኣብ ጫካ ውሽጢ ከም ዘይተወለደን ኣቡኡ ድማ ናይ ሰርከስ ሰራሒ ከም ዝነበረን ብተወሳኺ ቆልዓ ኣብ ዝነበረሉ ግዜ ከምኡ ምግኣር ኣብዩ ከም ዝነበረ ይነግሮ። በዚ ድማ ኣቡኡ ከም ኣንበሳ ክገዕር ብዘይምኽኣሉ ገዲፍዎ ከም ዝኸደ ይነግሮ።
نسو خلو نابو تاريخ زسمع زنبر راين از تاريخ حاسود كم زخونا بمنقار كم زي أمنو قلت ألو بوزح كيس أن حقن أتما بعرمت يوم نترايان نابو أنس نبر وقرب كهرموان كان قد وان جمرو رايان دما مريت كود قلو سامسونجن تمليسو نابتقرب دايبا انتو خانقن أتما بعر نتقرب كسباب روان بتكدل كستفو بمخالوم سامسونجن قبل علي مستقرب ودقا سامسون تأسيس لس نبرة ود بتما بعر كوسات كلو بدبساس مسلي رئو نبرة رايان دما أبدو وطايا عروفتو مسرخبهم أبو قبل علو ديقو خمس موتن أتما بعر قاتلو خمس خالو ينقرم بخالق دما أبكم بيلي أبدو جاكاوشتي نأشتو إنساتات إلا كتولو نبرو نشتي رحق أبز بلبوتا نسامسون وديقو مسرخبو زموتا مسيلو حسينو نبرة انتو خونقن عينو مسكافته نابو تتأقعو ودو بتوما بعور كم استوسدن نعو ان مملاس لهم كزي دما حاتير كم زخوني كالتسلو دحرزي نتنبسان نقاقحونا براتعون نراين نمملاس سامسون نبيلن قوعزوهم جمرو انتو خونقن نابتو كوبو مدريو بوتا مستفقهم بزحات نفحيتو قدم حجي نسامسون نودو نمركاب نابزغ نخمت زدافا فقوقو نسان كم زخونان منقدر دما محبار كم زخلاي كالتعلوم بخالق دما راينن اتا زرافن تمنن نايتي جاكا املاخ نمركاب بتوما بعورن دا تمرحو خدو اتا املاخ تباهيلوس نبرا ميكيل نابتو بعد تسموتو يعرختو مخانو مسفلتا بزي وعال حدر نعوهم نمدحم ازي تخالو نقر كقابر جمرا نابتو بعد تنزأتوون أبلع لأم نخنقز أفكارو الإنساتات كحيدو دما كإلاتو تتاكيمو نتأساتو قمرات دحر مسكارو نابي عرختو تتسنبرا بتسفت أرزلو دنقرقر زبالوم أتما بعر دما مسألائنا يزبالو سامسون نببقاس أم الدلاو اللو سامسون دما نودو قدات كيبازحو بدحري مسكبرو مستما بعر نبين خباس جمرا سامسونن نايتو ما بعر نقوسن نداتبقاس خلو سامسون بحيلي حانت قرن نايتو نقوس يسابرلو نسي إبو أت نقوس مس سامسون بسلو حيلي كباس جمرا نت حانت تاريفاتوس نبرت قرن تتاكيمو نتن بسانا بحوك اتوا مسفتنا بكات أمي سامسون أب امن حيزو كترف كألا رايلن تتمنن بسك ألوم نسامسون يحجزوانا برو بس تما سامسون نابتحاو خياتوا كدحن كألا انتو خونقن حجوون اتبع ستتو سلاسيبلا راينا بو تداغيمو خمزلو سلاستردقا بنايت من حاجز تورويرو قبل لتبع راي ديابا نتبع راي كودو ولان تفتنا جنب حيلو ديقو كدر بيخالا نتتاكيمو دما سامسون نتبع راي مس امنقاتو هالوات خمزة في كبرو بدحرزي ناودو رايان بمخات كونتات ودون دا تعاسب خلو كازر دما نتم استرافو بعر نتما نابس نخات كعوام يئزز اتما بعر دما بتتأزاز مسارت نتما نابس نموراري ماتو انتو خانقن اتما بعر نتما نابس سيكونس نني بعلوم نقص النبرة كازر نمتقعيم سماتو دحرزي سامسون نبسو تاليو دمتو بمتقام طرح نكازار وروري دربيو انتو خونقن دمت حيال دمت سلس نبرو ابتو قبوس نوري امان كنقاسقاسو جمرو بس دما اتئساتو كمرا كتكوس كم زخونه سلس فلتو تጓዮም ካብቱ በዓተ ብምውፃእ ነቲ ንጉስ ዝበሃል ዝነበረ ካዘር በትእሳቱ كمرا ተፈንጅሩ ንኽመውት ገደፍዎ በዚ ከዓ እቶም ዝተረፉ ብዑርን እቶም የዕርኽቱን ናብቲ ዝመፅዎ ጀልባ ተሰቒሎም እንዳሳዕስዑ እንዳደረፉን ናብ ዝመፅዎ ጉዕዞ ጀመሩ ኣብዚ ድማ ትዕዝብትና ንውድእ فتوات تخاتلت مدبنا بزقرمنا لكم مدب عقيكم انت ساناكيكم انكتكونوا ناتمننا انت فتيهم ما فيديو لايك شير بمقبار زلكم هانا تريتيخون حبريتا اكومنت سيكشن عمطلنا ناي وترو تخاتلت مدبنا نموخان سابسكرايب سيكوركم سابسكرايب كورن دابلكو ابقى تسالي بخالق مدب سامراغب سسنايو